ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ኣብ ትሕዝቶን ኣቀራርባን መደባትና እትልግሱልና ዘለኹም ርእይቶታት ብልቢ ብምምስጋን፣ ሕጂ እውን ርእይቶታትኩም ከይፍለየና ሓደራ ንበል። ንሎሚ እምበኣር ምስ ሓንቲ ሕያወይቲ ኣካራይት ገዛ እየ ከላልየኩም። ወይዘሮ ግደይ መሓሪ ይበሃላ። ወይዘሮ ግደይ ኣብ ኣስመራ ተቐማጢት ኣርባዕተ ኣስመራ እየን። ገዛ ከካርያ ካብ ዝጅምራ 40 ዓመታት ሓሊፉ። ኣብዚ እዋን እዚ ትሽዓተ ተኻረይቲ ክህልውወን እንከለዉ፣ ንኹሎም ከም የማናይን ጸጋማይን የዒንተን እየን ዝርእየኦም። ኣዝየን ከኣ የፍቅራኦም። ብፍላይ ሓንቲ ሂማን እትበሃል ናይ ኣእምሮ ጸገም ዘለዋ እውን እንተኾነ፣ ብነጻ እየን ዘንብርኣ። ሂማን ትበሃል። እወ። ናይ ኣእምሮ ጸገም ስለ ዘለዋ፣ 24 ዓመት ገይራ። ዋላ ሓንቲ፣ ኩለን ነተን ተኻረይቲ ተጠንቀቓላ፣ ፈትያ ኣይኮነትን ኢለ እከላኸለላ፣ ንሳተን እውን ይሓልያላ። ከም ወዮ ንዝገበረ ግበረሉ ወይ ንገረሉ ዝተባህለ ድማ፣ ንሎሚ ምስዘን ኣብነታዊት ኣካራይት ኣደ ከላልየኩም መሪጸ። ቁሩብ ገዛ እየን ነይረናኒ። ደሓር ግን እንዳቐጸልኩ፣ እንዳቐጸልኩ፣ እሳቶም ግን እቲ ዝተሓተት 4 ዓመት እምበር፣ 15 ዓመት፣ 24 ዓመት ካብኡ ንላዕሊ እዮም። እተን ዝተሓታ ገዛ ረኺበን ድኸዳ፣ ከምኡ ዓዲ ድቐየራ ብሰላም እምበሪ ብባእሲ ካብዚ ገዛ ድወጸ ማንም ሰብ የለን። ሕጂ ኣነ ምስ ተኻረይተይ ዋና ገዛ ኮይነ ክነብር እውን ኣይደልን እየ። ገዛይ እግዚኣብሔር ሒዝዎ ኣሎ። ምስተን ተኻረይቲ ግን ተመሳሲለ እየ ድኸይድ። እሳተን እውን ኣዴና፣ ማማ እንዳበላ ንኣሽትአን ዓበይተን ብኡ እየን ድኸዳ። ኣነ ኸኣ ክራይ ገዛ ክሃሲ በዓል ገዛይ ናይ ዓመት ትበሃል ከይተኽፍሊ በጀካ ወርሒ ወርሒ ኢሉ ሓደራ ገዲፉለይ ስለ ዝኸደ፣ በቲ ናይ መንግስተይ ኣዋጅ ከኣ ብኡ ደረጃ ከኣ ኸይድ ኣለኹ። ሕጂ ኣርባዕተ ድሓዙ ኣለዉ፣ ሓሙሽተ ድሓዙ ኣለዉ፣ ሽዱሽተ ድሓዙ ኣለዉ። ብዙሓት ስድራ ድሓዙ ኣለዉ፣ ግን ከም ስድራ ኣይስምዓንን እዩ። እሳቶም ተኸዱ ትምህርቲ ከማን ይጽምወኒ። ፍጹም ሰላም እዩ። ከምኡ ኢሉ ክቕጽለለይ ማለት ከኣ 25 ዓመት ተኻራያይ ኣብ ሓደ ገዛስ ቀሊል ኣይኮነን። ግን ኣነ ጥዒመዮም፣ እሳቶም ጥዒሞምኒ፣ ድኸዱ ማማ ግደይ እንዳበሉ እዮም ዝመጹኒ። ኣብ ቅድሚ ተኻራይተ ኣነ ውጸለይ ዝበልክዎ ሰብ የለን። ኣይቋየቑን እየ። እኹርየለን ከም ደቀይ፣ ግን እምለሰን። ኣይቋየቑንን። መሰለን ከኣ ቡምበአን ማየን እንታይ ትቐድሓ ይብለን፣ እንታይ ትመልኣ ኣይብለኒ። ናጻ። ምኽንያቱ ምሳኻ ዘሎ ብኽብሪ ክትሕዞ ኣለካ። እሱ ኸኣ ብኽብሪ ሕዘካ። ብፍቕሪ። ይሕጎሱ። ይሕጎሱ ደስ እንዳበሎም። ማለትሲ ክብሩ ዝሓለወ ሰብ ክብሩ ክትሕልወሉ ኣለካ። ከፊሉ እንዳሓደረ ሰብ ከኣ ክብረት ናቱ ክትርኢ ኣለካ። ኣብ ቤት ፍርዲ ምስ ተኻራይ፣ ተኻራይ ጽያፍ። እዞም ሒዘዮም ዘለኹ 25 ዓመት ደኣ እንታይ ኣምሲለ ምስ ኣቐመጥኩዎም? ሕጂ ኣለዉ ደለልቲ፣ እዚኦም ኣውጽኦም ክንድዚ ከነካርየልኩ ይብሉኒ። ኣይደልን እየ ኣነ። እሶም ይሕሹኒ። እሶም እዮም ዝቐብሩኒ። ሕጂ ዝቐረበ ንዓይ ዝጠቕመኒ ካብ ተኻረይተይ። ሓሚመ መጽየን የልዕላኒ፣ ማይ ይወርዳለይ። ስለዚ ኩሎም እታ ዝወሓደት እዚ ከማን 4 ዓመት ዝገበረ እምበር ካልእ 14፣ 15፣ 13 ዓመት ዝገበሩ እዮም። ኣለዉ ድኸዱ ተመርዕዮም። ኣለዉ ተመርዕዮም ድኸዱ ኣለዉ። ሕልናኻ እዩ ኩሉ ድገብሮ። ሕልናኻ። ሕጂ ኣነ ናይ ሕልና እየ ድገብር። ደይ ሕልና ናቶም፣ ናቶም ግበረሎም። ንዓይ ግን እግዚኣብሔር በቲ ሒዘዮ ዘለኹ ይቐጽለለይ። ንኣምላኽ ሳይ ድብሎ። ዝሓቶ ነገር የብለይን ኣነ። ኣነ እግዚኣብሔር ኣብ ሰማይ እዩ ገዛይ ሒዙለይ ደሎ። እዚ ዕድለይ ሂቡኒ ይቕመጦ ኣለኹ። ዋንኡ ገዲፍዎ ከይዱ ኣሎ፣ ኣነ እውን ጽባሕ ንግሆ እኮ ክገድፎ እየ። እቲ ግብሪ ግን ብኣምላኽ ኣይግደፍን እዩ። ጽቡቕ ምግባር። 2000 ክንበኪ ኢና ኣካሪና እብሎ። ኖ፣ ኖ፣ ኣብ ገዛይ ደሎ፣ ኣብ ቅድሚኣ እየ። ኣብ ገዛይ ደሎ ቅድም እየ ዘርህወሉ። እቲ በዓል ጸቢብ ኣብቲ ገፊሕ እእትዎ። እቲ በዓል ድሓን ዝበለ ኸኣ ካብ ደገ ክመጸኒ ሰብ ኣይደልን እየ ኣነ። መጀመርያ ኣብቶም ገዛ ምሳይ ደለዉ ክፈትሓሎም ሽግሮም እየ ዝደሊ። ኣነ ኣለም እስቲፋኖስ እበሃል፣ ወላዲተይ ከኣ ግደይ መሓሪ። ኣነ ብጣዕሚ ንማማየ የመስግና እየ። ስለመን? ስለ ተኻረይቲ። ብልቢ ማማ ማራ ኣለዋ። እቲ ናታ ለውሃት ናባይ ክሓልፍ እየ ዝደልዮ። ማማ ኣዝያ ለዋህ በቃ፣ ተኻረይታ ኸኣ ሸይጣን ኣይስማዕ፣ ብሩኻት እየን፣ ኣኽብርኣ እየን። ሕሉፍ ሓሊፍና ብዚ ካንሸሎ ውራይ ተገይሩ ኣይንሰደክን ኢና ኢለን ንጽብሒቱ ኣጋቢዘን ዝሰዳ እየን ንዓና ንደቃ። ማማየ ኣይትስስዕትን እያ፣ ብጣዕሚ ለዋህ እያ። ማማየ ሕሉፍ ሓሊፋ እንድሕር ድወጸ ሰብ ኣሎ ንኻልእ ሰብ ኣይትቦን እያ። ቅድም ማማ ሰብ ኣለና፣ ሰብ ክነማጸላ ተልናዮ ዋላ ኖ ኖ፣ ቅድም ቶም ጸቢቦም ደለዉ ኣብቲ ካንሸሎ ክሕተቱ እዮም እሞ እሶም ምስ ገዓዙ እታ ንእሽተይ እያ ብደገ ትካረ። ቅድም ምሳይ ዘለዎ ክጎፍሑ ኣለዎ በሃሊት እያ። እታ ድጸቕጠላ ኣነ ብጣዕሚ ደመስግና። ንማማ ደኣ እሞ እንድዒ ከም ኣካራይ ድሪኣ ሰብ ተልዩ ብዚ ጌጋ። ከስሕቐካስ ንእሽተይ ሓፍተይ ነይራ፣ ሕጂ ደገ ኸይዳ። 250 300 እዩ ድካረ ነይሩ እቲ ገዛ። ማማ ሞባይለይ ትብላ፣ ኣንቲ የብለይን ትብላ እሞ፣ ኣየ ማማ፣ ዳሕራይ ግን ምስቶም ኣሽሓት ድበልዑ ኢኹም እኮ ክትጽብጽቡ ትብላ ነይራ። እዚኣ ደይርስዓ ኣብ ሓንጎለይ። ምስቶም ኣሽሓት ድወስዱ 1500 2000 ደካረዩ፣ ምስኦም ኢኹ እኮ ዳሕራይ ክትጽብጸቢ ትብላ ነይራ እሞ፣ ደሓን ይኣኽለኒ እዩ ብበረኸት ትብላ። ማማ እንድዒ ኣዝያ ትፍቅር ሰበይቲ እያ ብልቢ። ኣደይ ኢለ ዘይኮንኩስ፣ ንብምሉኡ ተኻራይ ካብ ጫፍ ናብ ጫፍ ሕተት። ረሲሕኽን ኣይትብለን፣ ከምዚ ግበር ኣይትብለን፣ እመጽእ ኣለኹ ትብለን፣ መርሓባ እብላእሰን ከማን። እዚኣ ክስቶ ክፍእቲ እያ ድብላ የብለይን በዛ ወገነይ እሞ፣ ማማየይ ትቐጽሎ፣ ዕድመን ጥዕናን ሃባ፣ ንዓናን ንተኻረይታ፣ ንዓና ንውላዳ ቅድም፣ ካብኡ ኸኣ ንዞም ተኻረይቲ ብዘለዉ ዕድመን ጥዕናን ሃባ። ከምቲ ትብሎ ዋላ ኣብ ገፊሕ ናብ ጽቡቕን ከይደን ከኣ መጽየን ማማ ክብልኣ፣ ውራይ ተገበራ ማማየ ክትከደን ንሰን ከኽብራና፣ ከምዚ እየ ድትምነዮ። ማማ እዚ ባህርያት እዚ ተቐጽሎ፣ እንታይ ዕድመ ዶ ሕጂ ክውሰኽ እዩ፣ ድበዝሕ ዕድሚኣ ሓሊፉ እንድዩ። እዘን ተረፍ ዕድሚኣ ከኣ ከምዚኣ ተመጓጒሳ፣ ብልቢ እንድዒ ማራ እቲ ጽቡቕ ግብራ ከማኣንስ የፍርሐኒ። ውይ ማማ ዝተሃልወልና ትጽንሓልና ይብል። ሕጂ ከኣ እንድዒ ይመልኣላ፣ ዕድመን ጥዕናን ሃባ ንኩላህና። እስቲፋኖስ ሰሎሙን፣ 13 ዓመት ገይረ። ጽቡቕ፣ ብጽቡቕ ገዛ እያ፣ ኣደይ እያ ንዓይ ማለት። ኣታዊት ካብዛ ገዛ እየ፣ ምስአን ዋላ ሓንቲ ጸገም የለን። ጽቡቕ ኣለኹ። ዓቕመይ ተኽፍለኒ፣ ዋላ ሓንቲ ጽቡቕ። ከም ስድራ ቤት ከኣ ኢና። ኢና ኣብዚ ካንሸሎ ኩላህና ብሓባር ኩላህና ጽቡቕ ኢና ንነብር። ዋላ ሓንቲ ለውጢ ትበሃል የለን። ኣደይ እያ ንባዕላ ሲ ኢድ ንጓንትን ኢና ኣብዛ ገዛና። ካብ ኩሉ ካንሸሎ ኣብዛ እያ ገዛ እያ። ብናይ ሰቲ ጽቡቕ ኢና ንነብር። እዛ ካንሸሎ ዋላ ሓንቲ ሰላም ኣብ ካንሸሎኻ ሲ ገጹ ብርሂ ዝቕበለካ ኢኻ ትደሊ። ገጹ ዝጭወግ የለ ገለ ምስ ካንሸሎ ጽቡቕ፣ ጽቡቕ ምስ ኣደይ ግዜ ሒዝና ጽቡቕ። ንኻ በዚ ካልእ ንሰምዖ ሲ ክንደይ ህኮት፣ ክንደይ ዘረባ፣ ክንደይ ከርከባ እዩ ዝርከብ። ግን ኣብዚ ካንሸሎ ከምኡ ትበሃል ዋላ ሓንቲ የለን። ጽቡቕ። ሰለስተ ቆልዑት ኣለዋኒ። ጸገም የብለይን ዋላ ሓንቲ። ጽቡቕ እየ ዝነብር ኣነ። ሙሉእ ሽመይ ኣማኑኤል እምባየ ይበሃል። ከም ተኸራይ ኣብዚ ገዛ ናብ 4 ዓመት በፂሐ ገይረ ኣለኹ። ናይ ኣደይ ግደይ ከም ኣዴና ኮይና እያ ትኸይድ ኣብዚ ገዛ። ከም ኣካራይት ዘይኮነስ ከም ተኻራይት ኮይና ትኸይድ ከም ዝኾነት፣ ሙሉእ ካንሸሎን ተኻረይትን ዝፈልጥዋ ሰበይቲ እያ። ፈሪሃ እግዚኣብሔር ዘለዋ ሰበይቲ እያ። ስለዚ ኣነ ከም ገዛይ ደኣ እምበር ካብ ደገ መፂአ ከም ተኻረኹ ኣይቆፅርን እየ። ኣብዚ 4 ዓመት ከም ወድና ኣደን ኮይንና ኢና ንኸይድ ዘለና። ዝኾነ ፀገማት ከዓ ኣጋጢሙኒ ይፈልጥ። ተኻረይቲ ትሽዓተ ኣለና ኣብዚ ካንሸሎ ማለት እዩ። እሱ ከዓ በቃ ከማና ኮይና ትኸይድ ከም ዝኾነት፣ ኣጋንን ዘይኮንኩ ዘለኹ ከም ሓቂ ኮይነ፣ ኣብ ሓቂ ኮይነ ድምስክሮ እየ። ዋላ እተን ካልኦት እውን ተሓቲተን እውን ልክዕ ኣነ ዝህባ ዘለኹ ቃል ክህባ ከም ዝኾነ እየ ኣነ ዝፈልጥ ማለት እዩ። ዋጋ ክራይ በቲ እቲ መንግስቲ ክሳይ ገይርዎ ዘሎ ብኢና ንኸይድ ዘለና ማለት እዩ። ዋላ ብዝሰምዖ እውን ዋላ ቅድመይ እውን እንዳኣተዋ ስለ ዘለዋ ኣብዚ ገዛ ብመጠነኛ ይነብራ ከም ዝኾነ እየን ዝፈልጥ ማለት እዩ። ተጋኒኑ ወይ ከምዚ ዝያዳ እዩ፣ ዝያዳ ትኸፍለና ኣላ ወይ ከዓ ዝያዳ ከምዚ ትገብረና ኣላ ዝበለ ሰብ ኣነ ክሳብ ሕጂ ኣይሰማዕኩን ዋላ ኣይረኣኹን። ሕጂ ከዓ በቲ ክሳይ ዘሎ ብኡ መጠን ክኸዳ ከም ዘሎ ኣነ ዝፈልጥ። ብዙሕ ግዜ ንተኸራያይ ዘዛርቦ ዋጋ ክራይ ዘይኮነ ኣተሓሕዛ እዩ። እስኪ እዚ ኣብ ግምት እቲኻ እቲ ትነብረሉ ህይወት ከመይ ይመስል? ኣነ ቀሲነ እየ ዝነብር። ከም ገዛይ ኣቐድም ኣቢለ እውን ጠቒሰልካ ነይረ። ከም ገዛይ ኣነ ዝነብር ኣብዚ ገዛ እዚ ማለት እዩ። ንዓ ከምዚ ውፃእ፣ ንዓ ከምዚ ዝበሃል ኣነ ክሳብ ሕጂ ዋላ ሓንቲ ኣየጋጥመንን ማለት እዩ ኣብዚ ገዛ እዚ። ናይ ኣደይ ግደይ ኣነ ክገልፆ እዩ ማለት ልዕሊ ዓቕመይ እዩ። ኣደይ ግደይ ሲ ኣዴና ደኣ እምበር ከም ካልእ ጓና ኣካራይት ኣይወስዳን እየ። ከም ኣደይ ምስጢረይ የዕልላ፣ ምስጢራ ተዕልለኒ፣ ኩሉ ነገር ኢና ምስ ኣደይ ግደይ። ኣነ ከም ገዛይ ደኣ እምበር ከም ተኻራያይ ኮይነ ኣይኮንኩን ዝነብር ዘለኹ ኣብዚ ገዛ ማለት እዩ። ኣብዚ ዓለም ሲ ዋላ ሓንቲ ተርፍ የለን። ሒዝናዮ እውን ንኸይድ ነገር የለን። ስለዚስ ተፋቒርና ምስቲ ኣካራይን ተኻራይን ቪንቪን ተባሂልና ተኸድና ነቲ ዝበለጸ ይብል ማለት እዩ። እምበረ 26 ዓመት ገይረ። 26 ዓመት ክገብር ከለኹ፣ 16 ዓመት ኣብ ሶፕራን ተሰይረ እግረ። እግረይ ተሰይረ፣ ይኸው ምርኩስ እውን፣ ስንኩልቲ እየ። እቲ ቅድሚ እውን ኣይበደለትንን፣ ከም ገሸ መጺእ ካብ ኣዲስ ኣበባ ጽቡቅ ገይራ ተቐቢላትኒ። ደቃ ቆልዑ ጸኒሖም ተመሪዖም ወሊዶም ነበሩ እኳ። ካብኡ ኸዓ ዓቕመይ ኣነ ግድዕቲ ስለ ዝኾንኩ ውላድ የብለይ መኻን እየ። በሊ እንድሕር ወደቅሲ ዓቕምኺ ከኽፍለኪ። ደሓር ንዓኺ ዶ ኣይትጉድእ እምበሪ ሕራይ ኢለ ንዓይ ከም ሓፍታ መጠን ከም ጓል ኣዲኣ መጠን እያ ትርእየኒ። ቀባሪተይ ይግበራ። ቆማርያም ኣብርሃም ብጣዕሚ ጽቡቕ። ንሕና ኢና ዋና ገዛ ንመስል ብልቢ። ናይ ኣፍ ዘይኮነ። ብጣዕሚ ጽቡቕ። ጽቡቕ ኣለና ስጋዕ እዛ ሕጂ ይመልእ ኣለና ኸዓ። እዚኣ እናሃልካ ምስክር። ፍጹም። እምበሺ ልምልምቲ ኮይነ ኢና ንጸልአን። ሓቂ ዶ ክነግረካ? ዋላ ተተባእስና፣ ዋላ ተተጋጨና፣ ደይስኽን ይኹን ሰብ ተዋርዳ። ነታ ዝበደለት ምርር ክንደይ ትዛረባ ንብል። ሓቂ እየ። ጅስታ እታ ጠባየን። ኣነስ ብዙሕ ውራይ ይገብርን እየ። ሓቂ ክነግረካ፣ እቲ ጎረቤተይ ይወደኒ። ውራይ ኣብኣ እየ ዘሕልፍ። ሓንቲ እያ እታ ገዛይ። ኣብታ ገዝኦም ገይረ ውራይ የሕልፍ። ብኸምኣ ትነብር ኣለና። ስጋ ኣርባዕተ ሓሙሽተ ወርሒ ትም እየን ዝብላ። ካብኡ እኒኦ ግን የብልኩምን ኢኹም ብላኻ። ሓቂ እየ በእውነት። ብልበ እየ ዝብለካ ዘለኹ፣ ናይ ቅልዓለም ኣይኮነን እዚ። ስለዚ ጽቡቕ ንነብር ኣለና፣ መላእ ኣለና። ካብ ኣነ ዝመጸን ከማን ሰኒ መጻ ንበዝሕ ጥዕና ስለ ዘይብለይ፣ ጉጅም ከብላ ንውዕላ። ምሳይ ውዕላ። ኣብዚኣ ግን እግዚኣብሔር ይመስገን፣ ከምታ ዝሓለፈት ተረፈት ግበረለይ። እወ። ግደይ ግን ከምዛ ዝብለካ ዘለኹ፣ እዚ ልዒልኩም፣ እዚ ንቢርኩም፣ እዚ ጥፊእኩም፣ እዚ ኸሲርኩም የለን። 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 እምበሺ ንሕና ክንኩሪ ከለና ሰን ትሕት ትብላ። እታ ሓቂ እዚኣ ንህይወትካ እያ። እወ፣ ስለዚ ሲ፣ እንድዒ ኣብዛ ገዛ እዚኣ ንሕስንቲ ርእየ ኣይፈልጥን እየ። ሓንቲ መዓልቲ ተባኢሹ ሰብ ርእየ ኣይፈልጥን እየ። እዚኣ ብዝያዳ እኳ ደኣ ቡን ቆልየን ኣብዚ ደገ ኣለዋና ንኣሽቱ ብሩኻ እክብ ኣቢለን ቡን ኣስያና፣ ናይ ባሕቲ፣ ናይ ገለ እንዳልና ቡን ንሰቲ ተኣኪብና። ብጣዕሚ፣ ብጣዕሚ ጽቡቕ ኢና ኣብዚኣ፣ እቲ ሓቂ ክነግረክ። ዝበዝሓ ንኣሽቱ እየን፣ ግን ከም ደቅና ኮይነን ከኣ ከዳ። ክንደይ ደቂ ኣለዉኺ? ኣነ? ሸውዓተ። ኣለዉ ኣብዚ? የለውን። ሰብኣየይ ኣነ ኢና ዘለና ሕጂ። ኣነ ሰብኣየይ ኢና ዘለና። ጽቡቕ። ኩሎም ሓዳር ሕጂ። ኣብዚ ተመርዕዮም? ተመርዕዮም ከይዶም ኣብዚ ከኣ ኣለዉ ንክልተ መስገን። ኣሃ፣ ጽቡቕ።